ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፍርቱና። ልብ ወለድ ዛንታ ብኣልጌና ወልደማርያም። ሰላም ሰላም እንዳ ሰመረ፣ ከመይ ኣለኹም? መበል 14 ክፋል ተኸታታሊት ልብ ወለድ ዛንታ ፎርቱና ሒዝና መጺና ኣለና። ላይክ፣ ኮመንት፣ ሼር፣ ሳብስክራይብ ኣይትረስዑ እናበልና፣ ኣብ ዝሓለፈ መበል 13 ክፋል ዛንታና፣ ሚካኤል በዓል ድኳን ንማርታ ዓርኩ ምስ የዕሩኽቱ ከላልያ ኣብ ኣምባሳደር ሆቴል ከም ዝተራኸቡን፣ ጆን ነታ ጓል ከም ዝፈልጣን መፍለጢኡ ምኽንያት ድማ ምስ ሕጹያ ቴሌፎን ከተዕሪ ናብ ድኳኑ መጺኣ ከም ዝነበረት ከም ዝዘከራን ኣበይ ከም ዝፋለጡ ከም ዝሓተታን፣ እንተኾነ ንሳ ኣይንፋለጥን ኢና ከም ዝበለቶ፣ ርእሰ መምህር ናይታ እስክንድር ዝምህረላ ቤት ትምህርቲ ድማ ንእስክንድር ከም ዝጸውዖን ስነ ምግባር ተጉድል ኣለኻ ከም ዝበሎን፣ ጆን ድማ ንኣስኔት ሞባይላ ከም ዘጥፍኣላ ከም ዝሓበራን፣ ኣስኔት ድማ ብዙሕ ድሕሪ ምብካይ ድሕሪ ሕጂ ክትሪኦ ከም ዘይትደሊ ሓቢራቶ ከም ዝኸደት ኢና ተኸታቲልና ነይርና። መበል 14 ክፋል ተኸታታሊት ልብ ወለድ ዛንታ ፎርቱና ትስዕብ። ፍቕሪ ምስጢር ምሕላው ትመሃረሉ ኮሌጅ እዩ። ሮሚዮ ምእንቲ ፍቕርታ ዘይትምለስ ህይወቱ ከፊሉ እዩ። እዚ ከምዚኢታት ዝኣመሰለ ኣገራሚ ኣጋጣሚታት ልቢ ወለዳዊ ፍቕራዊ ዛንታታት ጥራይ እዩ። ብርግጽ ንስኻ ኣብ ዛንታታት ትነብር ገጸ ባህሪ ኣይኮንካን። ንስኻ ኣብ ህይወት ትነብር ውልቀ ሰብ ምዃንካ ዘክር። ህይወት ኣብ ዝኾነ ህሞት ምስ ልቢ ወለድ ተመሳሲላ ኣይትፈልጥን እያ። ሮሚዮ ምእንቲ ጁልየት ክብል መስዋእቲ ዝኸፈለሉ ቦታ ኣብ ርእሲ ሼክስፒርን ገጻት መጻሕፍትን እዩ። ስለዚ ምስ ክውንነት ዝምድና ፍጠር፣ ሕልንኡ ብትሪ ምጎቶ። ፍርቱና ናብ ቤት ትምህርቲ ካብ ዘይትመጽእ ሳልሳይ መዓልቲ ኣብ ዝረገጸትሉ ዕለት እዩ። ህይወት እቲ ቤት ትምህርቲ ብኹሉ መልክዓት ጸሊእዎ ነበረ። ድሕሪ ፍርቱና ልቡ ክዓርፈሉ ኣይከኣለን። ነቐፍቲ ቃላት ርእሰ መምህሩ ፈጺሙ ኣበሳጭዎ ነበረ። ዝነበሮ ብስጭት ከይኣክል ናፍቖት ፍርቱና እውን ተደመሮ። ንናፍቖቱ ካበየናይ ፋርማሲ መድሃኒት ከም ዝደልየሉ ኣይፈለጠን። ከምኡ ክገብር ምስ ወሰነ፣ ምስ ገዛእ ሕልንኡ ኣይተሳነየን። ሕልንኡ ምስ ክብሩ ዘይዛመድ ነገር ይገብር ምንባሩ እዩ ሞጊትዎ። ሕልንኡ ምስ ዘንቀዶ ሓሳብ ኣይተሻረኸን፣ ልቡ ግን ስዒባቶ። እቲ ኣብ መንጎኡን ሕልንኡን ልቡን ዝተፈጥረ ናይ ሓሳብ ፍልልይ ከይገደሶ፣ ኣእጋሩ ኣበራርዩ ስጉምታት ፈጠረ። ሻቕሎት ልቡ ናብ ንቡር ዝመልስ ዜና እንተሰምዐ እዩ ሓሳቡ። እቲ ዜና ፍርቱና ኣብ ዘየላትሉ ክኸውን ተኽእሎ ኣሎ ድዩ የለን ዝፈልጦ ኣይነበሮን። ኣብታ ክፍሊ ካልእ መምህር ኣትዩ እምህር ስለ ዝነበረ ክኹሕኩሕ ነይርዎ። ምስ ኳሕኩሐ፣ ምስቲ ኣብታ ክፍሊ ዝጸንሖ መምህር ሰላምታ ተለዋዊጡ፣ "ሃና ኢልካ እባ ጸውዓለይ" ብምባል ተዛረበ። እቲ መምህር ዝተባህሎ ንኽገብር ኣይተገብዘን። ኣብ ውሽጢ ሒደት ካልኢታት ንሃና ጸውዓሉ። ሃና መን ከም ዝጸውዓ ምስ ፈለጠት፣ ንርዱእ ምኽንያት ስንብድ በለት። ተቐላጢፋ ስንባድኣ ክትዓብጥ ከም ዝነበራ ግን ትርዳእ እያ። ወላ እኳ ናይ ባዕላ ግምት ይንበራ፣ ክሳብታ ህሞት ስለምንታይ ከም ዝጸውዓ ውዱእ መግለጺ ክትህብ ትኽእል ኣይነበረትን። በቲ ኮይኑ በቲ ናይ ደሓን ክገብሮ ብውሽጣ ተተስፈወት። "ሃና ኸመይ?" ፎርቱና ኣብ ገጽ ሃና ተሓቢኣ ከይትህሉ ዝሰግአ ክመስል ብትኹረት ተመልከታ። እንተኾነ ኣብ ገጽ ሃና ምስልታ ንልቡ ሸቐልቀል ዘበለት ጎርዞ ክርኢ ከኣለን። ገጽ ሃና ብጋሻ ስምዒት ዝተዓብለለ ምስጢራዊ ቀጽሪ ኮይኑ ስምዖ ነበረ። "ጽቡቕ ኣለኹ መምህር።" ገጻ ናብ ባይታ ደፍኣቶ። ኣጠማምትኡ ስክፍታ ፈጢሩላ ነበረ። ካልእ ትረፍ መምህራ እዩ። እንተወሓደ ኣብ ልዕሊኡ ዘለዋ ክብሪ ንምንጽብራቕ እንተተሰከፈት እውን ዘኽፍኣላ ኣይነበረን። ኣብ ርእሲኡ እውን ከም ሰብ ቀልጢፍካ ትደፍሮ ዓይነት ሰብ ኮይኑ ኣይተሰምዓን። "ሃና፣ ክሓተክ እንደ ደልየ?" ኣብዛ ህሞት ትብዓት ከም ዘድልዮ ሓሰበ። ነዚ ኣጋጣሚ ብዓወት እንተሰጊርዎ ንነብሱ ናይ ፍቕሪ ጅግና ክሰምያ መደበ። ሃና በየናይ ኩርናዕ ትጥምቶ ብዘየገድስ ንሱ ልቡ ዝዓርፈሉ መንገዲ ክኽተል እዋናዊ ሕቶ ኮይኑ እስምዖ ነበረ። "እንታይ መምህር?" ድሕሪ ናይ ካልኢተ ጸጥታ ሕቶ ወስ ኣበለት ሃና። እቲ ጉዳይ ከም ዝኸበዶ ካብ ምግማት ኣይበኾረትን። ብርእሰ ምትእምማን ክምህር እያ ትፈልጦ። ኣብዛ ዕለት እቲ ምትእምማን ምስኡ ከም ዘይነበረ ንኽትርዳእ ክሳብ ክንድኡ ኣይተሸገረትን። "ብዛዕባ ፎርቱና ኮፍ መባሃልቲ ኸ ክሓተክ ደልየ። ኣብዚ ዝሓለፈ ሰለስተ መዓልቲ ይረኣኽዋን። እንታይ ኮይና ድያ?" ብትብዓት ተዛረበ። ሃና ዝበለት ክትብሎ ጾር ናይ ልቡ ኣራገፎ። ብፍቕሪ ዝቕልድ ንፍቕሪ ከም ቃል ዝፈልጦ ጥራይ እዩ ምስ ዝብል ሓሳብ ይሰማማዕ እዩ። ብተዘዋዋሪ መንገዲ ንተግባራቱ መከላኸሊ ዝኸውን ብቑዕ ምኽንያት እዩ ዝደሊ ነይሩ። "ደሓን እያ መምህር፣ የግዳ ቁሩብ ተጸሊእዋ ኣሎ።" ኣብ ፍጹም ድንጋጸ ክትጥሕል ኣይደንጎየትን። እስክንድር ቁኑዕ ኣፍቃሪ ምንባሩ ዘረጋግጽ ጭብጢ ትዕዘብ ከም ዝነበረት እያ ትኣምን። ኩነታቱ ኣርሚምዋ ቀዊላ ጠመተቶ። እቶም ኣብ ገጹ ዘዕገርግሩ ዝነበሩ ስምዒታት ተንከፍቲ ኮይኖም እዮም ተራእዮማ። "ፈጣሪ ቅንዕና ኸይር ኣይልካ" ብምባል ብልባ ኣጻለተትሉ። "ሓሚማ?" ፍጹም ሰንበደ። "እወ፣ ግን ደሓን እያ፣ ክሳብ ክንድኡ ኣይተወጻዐትን።" ከተረሳርሶ ብምባል ተዛረበት። "ሃና፣ እዚ ኩሉ ክንበሃሎ ዝጸናሕና ምስጢር ይኹን። ብዛዕባ እንታይ ከም ዝተዛረብኩኺ ዝኾነ ሰብ ክፈልጥ የብሉን።" ኣትሪሩ ተማሕጸና። ጸላዕላዕ ዘብል ቃላት ርእሰ መምህሩ እዩ ተራእይዎ። እዚ ጉዳይ ብመልክዕ ወረ እንተተበቲኑ ግርም ውጽኢት ከም ዘይሕፈሶ ኣቐዲሙ ገሚትዎ እዩ። "ጸገም የለን፣ ቅሰን መምህር።" ኣባህልኡ ቀልጢፉ ተሰወጣ። ዝርርቦም ብምስጢር ክትሓዝ ዝመረጸሉ ምኽንያት ተረዲእዋ እዩ። እቲ ጉዳይ ብቐንዱ ንመሓዝኣ እውን ብቐጥታ ስለ ዝጸሉ ከይበላ ከሎ እውን ትዝንጉዕ ኣይነበረትን። ፍቕሪ ምስጢር ምሕላው ትመሃረሉ ኮሌጅ እዩ በለት ብሓሳባ። ሃና ክቕጽል ኣይከኣለን። ንሱ ጥራይ ብዝርድኦ ምኽንያት ኣቋረጸ። ከይቅጽል ስክፍታ እዩ ዓትዒቱ ሒዝዎ። ስክፍታ ኣብቲ ህሞት ክቕጽል ዝነበሮ ግጉይ ስምዒት ምንባሩ ኣይሓሰበን። መምህር ንተምሃሪቱ ዝስከፈሉ ኣጋጣሚ ኣሎ እንተ ደኣ ኮይኑ ኣብ ፍቕሪ ጥራዩ ክብል ምስ ገዛእ ርእሱ ተዛረበ። "እንታይ መምህር?" "ፍቓድክ እንተኾይኑ ንፍርቱና ክሪኣ ምደለኹ።" ጆን፣ ክሳብ ክንድኡ ማእዘንካ ከተጥፍእ ጽቡቕ ኣይኮነን። ኣስኔት ኮራ ገዲፋትካ እንተኸደት ፈጺሙ ዘኽፍኣላ ኣይመስለንን። ስለዚ ከመይ ኢልና ናብ ልባ ንመልሳ ጥራይ ንሕሰብ። ሚካኤል ዝበሎ እዩ። ጆን ኣብ ድኳኑ መጺኡ ብዛዕባ እቲ ምስ ኣስኔት ዘጋጠሞም ዘይምርድዳእ ኣዕሊልዎ እዩ። ጆን ስራሕ ንኽኸፍት ኣይተገደሰን። ስርሑ ዓጺኡ ኣብ ድኳን ዓርኩ ተራእዩ። ብዓቢኡ ልቡ ተረጊጡ ስለ ዝነበረ ግና እቲ ኩነት ኣየተሓሳሰቦን። ትምለስ ዶ ትብላ ኢኻ? ዝተሰምዓ ስምዒታት ብቓላት ዝግለጽ ኣይነበረን። ጆን ብዓቕሊ ጽበት ቃላቱ ደርበየ። እንተወሓደ እንታይ ከም ዝገብር ኣፍልጦ ኣይነበሮን። ዝተቐረበሉ ምቁር መኣዲ ፍቕሪ ኢዱ ሰዲዱ ከይተመገበሉ ክምንዛዕ ፈጺሙ ይተዋሕጠሉን። ዘይሰመረ ፍቕሪ መድሃኒት ዘይርከቦ ቀታሊ ሕማም እዩ ንዝብል ሓሳብ ዘኪሩ ምስ ኩነታቱ ኣሰላሰሎም። ብዘይ ፍቕሪ እምበር ብዘይ ሞባይል ክትነብር ይከኣል እዩ ጆን። ኮራ ከም ዓለባ ከም ዝበልን ዝብለልን ክትርስዖ የብልካን። ንግዚኡ እያ ባጊላ ዘላ እዛ ቆልዓ። ሞባይል ኣጥፊእካ ፍቕሪ ዝሃብካያ ሰብ ምዃንካ ፈጺሙ ይጠፍኣን እዩ። ብሞባይል ክትመዝነካ ኣይትኽእልን እያ። መደዓዓስቲ ዝኾኑ ቃላት ሸንጎጎሉ። ተስፋ ጆን ድቃስ ጠሊምዎ እዩ ዝዕዘብ ነይሩ። ንተስፉ ኣነቓቒሑ ናብ ንቡር ክምለስ ከም ዘለዎ ይሓስብ እዩ። ኮቦርታ ተኸዲኑ ዝደቀሰ ተስፋ ቀዳማይ ምኽንያት ንዝባዕገገ ህይወት እዩ ምስ ዝብል ሙሉእ ሓሳብ እሰማማዕ እዩ። ከምታ ናታ ዓይነት ሞባይል ገዚአ ዶ ከም ህያብ ከበርክተላ መስለካ? ብዘይርጉእ መንፈስ ተዛረበ። ዝጀመሮ ፍቕሪ ቀጻልነቱ ከውሕስ እዩ ዝትምነ። ጀሚሩ ዘቋረጸ ፍቕሪ ኣብ ልቢ ዝፈጥሮ ስምብራት ኣቐዲሙ ዝተነበየ እዩ ዝመስል። ጆን፣ ፍቑራት እምበር ናይ ንግዲ መሻርኽቲ እኳ ኣይኮንኩምን። ብዓቢኡ ልብኹም ዝተዋሃብኩም ሰባት ኢኹም። ሞባይል ብመልክዕ ህያብ ምሃብ ይጽንሓልካ። ከምኡ ምግባር ናይ ጓኑ ዕዮ እዩ። ብልቢ ተኣኻኺብኩም ከተብቅዑ ብጓንነት ክትጠማመቱ ከዓ ጽቡቕ ኣይኮነን። ንመልኣኽ ፍቕሪ ዘጉህ ስራሕ እዩ። ሚካኤል ተቃውሞኡ ስምዐ። እሞ እንታይ ዳ ኢና ክንገብር? ከም ኣብ ዓቢ ጫካ ኣትዩ መውፅኢ ዝሰኣነ ሰብ ተሸገረ። ናይ ምምዝዛን ክእለቱ ምስኡ ዝነበረ ይመስልን። ኩሉ ካብ ሚካኤል ዝደልዮ ዝነበረ እዩ ዝመስል። ፍቕሪ ዘጥፍአ ንምስትውዓል ደልዩ ኣይረኽቦን ይበለ ብልቡ። ናብ ስራሓ ኸድካ ተዘራርባ ፈትን። እመነኒ፣ ልባ ከየርሓቐ ኣብ ቀረባ ክጸንሓካ እዩ። ምናልባት ኣብዚ እዋን ክትመጻ ትጽበ ትህሉ ትኸውን። ንትጽቢታ ናብ ኩንነት ቀይሮ ጆን። ሓበሬትኡ መሓላለፈ ሚካኤል። ሕራይ በል እስከ። ጆን ተሰማምዐ። ኪኖዚ ክዘራረቡ ኣይተሰምዑን። ክልቲኦም ብሓባር ናይ ሓሳብ መገሻ ዘሰላስሉ ዝነበሩ ይመስሉ። ጆን ኣብ ከምዚ ኣጋጣሚ ብዛዕባ ማርታ ኣፍቃሪት ሚካኤል ክዛረብ ከም ዘለዎ ሓሰበ። ነቲ ጉዳይ ከይተዛረበሉ እንተ ደኣ ሓሊፉ፣ ሚካኤል ዓርኩ ተጎዳኢ ከም ዝኸውን ኣይጠፍኦን። ዓርኩ ክህሰ ኣይደለየን። ብዓቢኡ እውን ብስም ፍቕሪ ኣብ ዝጽዋዕ ርኹስ ዝምድና ክህሉ ኣይደለዮን። ብየናይ መንገዲ ተጠቒሙ ክዛረብ ከም ዝነበሮ ግዳ ሕርብት በሎም። ማይክ ድሕሪ ናይ ደቓይቕ ስቕታ ኣቓልቦ ዓርኩ ክዘምት ደለየ። ከይተሰከፈ ነቲ ዝረኣዮ ብግልጺ ከዕልሎ ወሲኑ ነበረ። ዝተሰምዐ እሰማዓዮ ከገድሶ ዝኽእል ኣይነበረን። ምእንቲ ከይስምዖ ክሓብኣሉ ዝደሊ ምስጢር ክህሉ ፈቓደኛ ኣይኮነን። እንታይ ጆን? ዓይኒ ዓይኑ ጠመተ። ናይ ሰላም ከም ዘይከውን ብመጠኑ ኣይሰሓቶን። ካብ ሓፈሻዊ ስምዒታት ጆን ዝተገንዘቦ ነገር እንተ ነይሩ፣ ንእዝኑ ዝቐዱ ጥዑም ዜና ከም ዘይሰምዕ ዘነጽር እዩ ነይሩ። ብዛዕባ ማርታ ክዛረበካ ደልየ ኣለኹ። ድልውነቱ ንምርግጋጽ ኣዕረፈ። ሕራይ ጽቡቕ፣ እንታይ እሱ? ንማርታ ቀዲመ ፈልጣ እየ። እዋ፣ ኣበይ? ፍርቱና! ስማ ጸውዐ። ብምትሕብባር ሃና ኣብ ገዛውታ እዩ ነይሩ። ኣብ ቤታ ክኣቱ ስለ ዝተሰከፈ ኣብ ደገ እዮም ነይሮም። ሕማም ፍርቱና ሓናት ኮይኑ እዩ ጸኒሕዎ። ኣብ ውሽጢ ሳልስቲ ሳዕሪ ጸርዐ ርእይዋ። ዝነበረ ህልው ኩነታታ ኣየኽኣሎን። "ኣይትሻቐል ደሓን እየ" ክምስ በለትሉ። ኣብ ልባ ጓይላ እዩ ተተኺሉ። ብዘይ ስክፍታ ትቆጻጸየሉ ጓይላ። ኩነታታ ኣሻቒልዎ ክበጽሕ ክመጽእ ኣይተጸበየትን። ኣብተን ዝሓለፋ ሰለስተ መዓልታት ሕማማ ከይኣክል ናፍቖት ክህውጻ ኣስተውዒላ እያ። "ከመይ ዘይሻቐል ፍርቱና? መልኣኽ ክሃዲሙ እኳ እየ ዝርኢ ዘለኹ።" ዓይን ዓይና እናጠመተ ተዛረበ። ኣዒንታ ከም ቀደሙ ዝነበረ ኮይኑ ኣይተሰምዖን። ዋላ ደኣ ብንጹር ኣይፍለጦ እምበር ገለ ለውጢ ዝገበረ ኮይኑ ተራእዮ። "ዋ፣ ኣይተጋንኖ እባ?" መልኣት ልባ ዘሕብር ክምስታ ኣይተጋደፋን። ኣብ መላእ ህይወታ ከምታ ዕለት ተሓጒሳ ትፈልጥ ኮይኑ ኣይተሰምዓን። መልኣኽ ፍቕሪ ኮነ ኢሉ ዝገበሮ ውዕለት ገይራ እያ ትጽብጽቦ ነይራ። እቲ መምህር ተመሊሱ ልባ ዝዘመተ መንእሰይ ናብ ገዛኣ ክመጽእ ኣብ ሕልማ እውን ኣይነበረን። "ኣየጋነንኩን።" ሓጺር ግብረ መልሲ ሃባ። ናፍቖት ውሽጡ ፈውሲ ከም ዝተረኽቦ ተኣማሚኑ ነበረ። ፍርቱና ፈውሲ ሕማመይ ዝርከባ ፋርማሲ ኣበለ ብውሽጡ። ክህውጾ ዝቐነየ ስምዒት ኣብቲ እዋን ኣሰሩ ኣይረኸቦን። ከም መስቀል ዝረኣየ ሰይጣን ካብ ውሻጠ ልቡ ተመዝሒቑ ከብተና ኣስተውዒሉ እዩ። "ናፊቕካኒ ዶ?" ብድፍረት ጠየቐቶ። ኣብ ቤት ትምህርቲ ዘይረኸበቶ ድፍረት ኣብ ከባቢ ገዛውታ ዝረኸበቶ እያ ትመስል። ካብቲ ኣብ ቤት ትምህርቲ ጌራ ትስከፎ ክትስከፍ ቅኑዕ መሲሉ ተራእያን። እስክንድር በናጢስዎ ዝመጸት ሪኮላታት ስክፍታ እዩ ተራእይዋ። ምእንቲ ፍቕሪ ከምኡ እናገበረ ንሳ ካብቲ ናቱ ቁሩብ ክትስእን ኣይተዋሕጠላን። እወ ናፊቐኪ ፍርቱና። ዝቐነዮ ባዕሉ እዩ ዝፈልጦ። ንገዛእ ርእሱ ብኸመይ ከም ዝጥብራ እፈልጥ ኣይነበረን። ኣብ ፍርቱና ኪኖ ናፍቖት ዝኸይድ ስምዒት እዩ ነይርዎ። ብሰሪ ናፍቖት ኣእምሮኣዊ ሰላም ክረክብ ኣይከኣለን። ኣብ ስርሑ ዝተፈጥረ ጽልዋ ብቐሊሉ ዝግመት ኣይነበረን። ፍርቱና ሓጎሳ ብውሽጣ ገይራ ናብ ባይታ ተደፍአት። ካብ ፍቕሪ ዝዓቢ ስምዒት ከም ዘይርከብ ተገንዚባ እያ። ፍቕሪ ሰባት ሓጎስ ዝኮላለስሉ መኣዲ እዩ ምስ ዝብል ሓሳብ ክትሰማማዕ ዝኾነ ካልእ ምኽንያት ኣይተጸበየትን። ንስኺ ኸ? ሓተታ። እትህቦ ግብረ መልሲ ማዕረ ክንደይ ከሰክፋ ከም ዝኽእል ይሓስብ እዩ። ግና ስክፍትኣ ስዒራ ምስኡ ብግልጺ ስምዒታ ከተግህድ ክገብራ ዝነበሮ ባዕሉ እዩ። ከምቲ ናፍቖ ልዑል ግምት ኣለዎ። ገጻዊ ስምዒታት ዝህቦ ሓበሬታ ምስ ግምቱ ዝደናገጽ እዩ። ግምቱ ህይወት ንኽለብስ እዩ ሓቲቱ። እወ፣ ምስ ኣጽፋራ ተቓለሰት። ኣብ ኣጽፋራ ንሕቶታታ ዝምልስ መጽሓፍ ተንብብ ዝነበረት እያ ትመስል። ናፍቖቱ ክትጻወር ተሸጊራ እያ። ኣብ ርእሲ ሕማማ ናፍቖት ተሰኪማ ንሳልስቲ ብዘይ መብረ ዝተጓዕዘት ጎርዞ እያ። ልዕሊ ሕማማ ከቢድዋ ዝነበረ ስምዒት እንተሎ ናፍቖት እዩ ስሙ። እሞ እንቋዕ ረኣኹኺ። ድሕሪ ናይ ካልኢታት ጸጥታ ተዛረበ። እንተ ዘይርእያ ክፍጠር ዝኽእል ዝነበረ ጸቕጢ ተሰወጦ። ናብ ገዛኣ መጺኡ ክሪኣ ዝወሰዶ ስጉምቲ ቁኑዕ ምንባሩ ብኡ ንብኡ ተረድኦ። ኣነ እምበር እንቋዕ ረኣኹኻ። ቃላት ፍርቱና እዩ ነይሩ። ፍቕሪ ዘጥፍአ ንምስትውዓል ደልዩ ኣይረኽቦን እዩ። ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልብ ወለድ ዛንታ ፎርቱና መበል 14 ክፋል ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 15 ክፋል እዩ ክኸውን። ክሳብ ሽዑ ላይክ፣ ኮመንት፣ ሼር፣ ሳብስክራይብ ኣይትረስዑ እናበልና ሰሰናዩ ጠጥዕሙ ንዓኹም ንምነ።